ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዶክተራት ኣብ ስቱድዮ? መደብና ንጅምር ኣለና። ናይ ሎሚ ዶክተራት ኣብ ስቱድዮ ንድሕነት ኣደ ዝምልከት እዩ ክኸውን ዛዕባና። ኣብዚ ናይ ሎሚ መደብ ዓዲምናዮ ዘለና ክኢላ መውልዳን ነርስ ተኽለ ተስፋ ማርያም እዩ። ነርስ ተኽለ ተስፋ ማርያም ኣብ ዞባ ዓንሰባ ኣዋሃዲ ፍርያምነት ጥዕና እዩ። ዕድሜና ኣኽቢርካ ምምጻእካ ብስም ተኸታተልቲ ከመስግነካ እፈቱ። ድሕነት ኣደ ክበሃል እንከሎ እንታይ ማለት እዩ? ብቐዳምነት ቲቪ ኤሪ እዚ ዕድል እዚ ምሃብኩም ብጣዕሚ የመስግን። ሕጂ ድሕነት ኣደ ክበሃል ከሎ፣ ቅድሚ ድሕነት ኣደ ኩሉ ግዜ ኣብዚ ክንገልጽ ከለና ብዛዕባ ኣደ ክንብል ከለና ምስ ጥንስን ሕርስን ኣተኣሳሲርና ኢና ንገልጽ። ስለዚ ኣብቲ ሕቶኻ ክኣቱ፣ ድሕነት ኣደ ክበሃል ከሎ ሓንቲ ኣደ ኣብ ግዜ ጥንሲ፣ ኣብ ግዜ ሕርሲ፣ ከምኡ እውን ድሕሪ ሕርሲ ዘድሊ ሕክምናዊ ሓገዝ ከምኡ እውን ዘቤታዊ ሓገዝ ረኺባ ከም ውፅኢት ሕርሳ ጥዕይቲ ኣደን ጥዑይ ቆልዓ ምስ ትረክብ ድሕነት ኣደ ተሓልዩ ክበሃል ይከኣል፣ ወይ ጥዕይቲ ኣደ ረኺባ ትበሃል። ሕጂ ኣብ፣ እዋ፣ ቀጽል። ሕጂ ድሕነት ኣደ ንኽረጋገጽ ወይ ውሑስ ክኸውን እንታይ ክግበር ኣለዎ? እቲ ቀንዲ ሕቶ። ሕጂ ብቐዳምነት ዝስራዕ፣ ብሞያ ጥዕና እንተ ደኣ ርኢኻ ወይ ብክኢላ ሞያ ጥዕና እንተ ርኢና፣ ክንገብሮ ዘለና ነገራት ኣሎ። በቲ ዓጢቕናዮ ዘለና ሞያዊ ብቕዓት ኣብ ርሑቕ ይንሃሉ፣ ኣብ ቀረባ፣ ነቲ ዘሎ ሞያዊ ብቕዓት ንድሕነት ኣደ ክንብል ዘለና ብቕዓት ከነመስክርን ከነርእን፣ እዚ ቀዳምነት ሕቶ ወይ ከዓ ርእይቶ ዘየድልዮ ጉዳይ እዩ። ስዒቡ ዝመጽእ እዛ ንዛረበላ ዘለና ኣደ ንገዛእ ርእሳ ክትገብሮ ዘለዋ ነገራት ኣሎ። እዚ እንታይ እዩ? በቲ ሓኪም ወይ በቶም ሞያውያን ክእለት ዘለዎም ዝወሃባ ምኽርን ማዕዳን ሰሚዓ፣ ሰሚዓ ጥራይ ከይኮነ ክትትግብሮ እቲ ተራኣ ክትጻወት ኣገዳሲ እዩ። ምስኡ ካብኡ ተነጻጺሉ ዘይከይድ እንተርኢና ኣብቲ ስድራ ቤት፣ ኣብ ስድራ ቤት ነደ ጥራይ ምምሃር ወይ ከዓ ነደ ጥራይ እዚ ግበሪ እዚ ኣይትግበሪ ምባል ጥራይ ከይኮነ እቲ ስድራ እውን ክፈልጦ ኣለዎ። እቲ ስድራ ኣደ ክትከውን ትኽእል፣ ሓማት ክትከውን ትኽእል፣ ብዓቢኡ ከዓ እቲ በዓል ቤት። ንዓ ጥራይ እዚ ክትግብር ኣለኪ ምባል እኹል ኣይኮነን። እቲ እሳ ዝተኣዘዘቶ ወይ እሱ እሳ ክትገብሮ ዘለዋ ክሳተፎ ኣለዎ። ንኣብነት ኣብ ፍሉይ ኣጋጣሚ ኣብ ሓደ ኣኼባ ብዛዕባ እዚ ናይ ድሕነት ኣደ ዝዘረቦ ነበረ። ሓንቲ ኣደ እንታይ ኢላ? ሓንቲ ኣደ ክትገብሮ ዘለዋ ኣብ ኣመጋግባኣ፣ ኣመጋግባ ጥራይ ከይኮነ፣ ኣብ ግዜ ሕርሲ ምድላዋት ክትገብሮ ዘለዋ፣ ቅድሚ ሕርሲ ኣብ ገንዘብ ይኹን ኣብ ካልእ ነገራት ምድላዋት ክትገብር ኣለዋ ይበሃል። መከላኸሊ ጥንሲ ን2 ዓመት ኣርሒቓ ክትወልድ እዚ ዝግበር እዩ። እሱ ጥራይ ከይኮነ እውን መርመራ HIV ምስ በዓል ቤትካ ክትገብር ኣለኪ ኣብ ትበሃለሉ እዋን ከምዚ ዝብል መግለፅታት ኣብ ዝወሃበሉ፣ እዚ ኩሉ ትዛረቦ ዘለኹም ቅኑዕ እዩ፣ ንሰምዖ ኣለና። ግን ካብ ንዓና ትምህር ነቶም ኣሰብኡት ተትምህሮም ምሓሸ ኢላ። እዛ ብርግፅ ክትሪኦ ከለኻ ንዓ ጥራይ ምምሃር ማለት ኣኻሊ ኣይኮነን። ንኣብነት ኣመጋግባ ኢልካያ ነዛ ኣደ። ኣመጋግባ ክበሃል ከሎ እቲ ሰብኣይ፣ እቲ በዓል ቤታ እንታይ ክትመገብ ከም ዘለዋ፣ እንታይ የድልያ ንዓኣ ዘይተረዲእዎ ንዕኡ ነጊራቶ፣ እቲ ወሳኒ፣ እቲ ዲሲዥን ሜከር ዝበሃል፣ እቲ ቁጠባ ሒዙ ዘሎ እቲ በዓል ቤት እዩ። እቲ ምኽሪ ከዓ ክሰምዖ ይግባእ። ብኡ መንፅር ከዓኒ እቲ ብሓኪም ዝተኣዘዘ ሰሚዑ ክትግብሮ ይግባእ። ሕጂ ኣብዚ ንብሎ ዝጸናሕና እቲ ድሕነት ኣደ እቲ ኣገዳሲ ነገር እዩ። ኣብ ድሕነት ኣደ ከምዚ ክትጠቕሶ ዝጸናሕካ ምስ ብዙሕ ምትእስሳር ኣለዎ። ብዓቢኡ እታ ኣደ ክትገብሮ ዘለዋ፣ እቲ ከባቢኣ ዘሎ ሓማታ፣ ኣዲኣ፣ በዓል ቤታ፣ እቲ ከባቢ ዘሎ ክገብሮ ዘለዎ እዩ። ሕጂ ነዚ ድሕነት እዚ ንኽረጋገጽ እንታይ ክግበር ክኽእል ኣለዎ? ንኣብነት ብሰብ ሞያ ጥዕና ኣሎ፣ ብወገን እዛ ንዛረበልና ዘለና ኣደ ብዓቢኡ ንሳ እውን ክትገብሮ ዘለዋ ኣሎ፣ ስድራ ቤት፣ ብወገን ሕብረተሰብ፣ እዚ ክትጠቕሶ ጸኒሕካ ኣለኻ እሞ ነዚ ንምርግጋጽ ሕጂ ኣብቲ ዝርዝራት ክንኣቱ፣ ንኣብነት ሓንቲ ነብሰ ጾር እንታይ ክትገብር ኣለዋ ካብቲ ፈለማ ጥንሲ ዝፈለጠትሉ? ሕጂ ሓንቲ ነብሰ ጾር ጥንሲ ኣለኒ ኢላ ኣብ ተረጋግጸሉ እዋን ወይ ኣብ ትጥርጠረሉ እዋን ቀልጢፋ ኣብ ሕክምና ኣብዞም ውሽጢ 3 ወርሒ ክትመጽእ ኣለዋ። ንኣብነት ኣብዚ ውሽጢ 3 ወርሒ ናይ ጥንሲ መርመራ፣ ክንክን ነፍሰ ጾራት ተካይድ። ብድሕሪኡ ኣኺሉ ማለት ኣይኮነን። ድሕሪኡ ድሕሪ ወርሒ እውን ተመሊሳ ካልኣይ ምብጻሕ ትገብር። ድሕሪኡ ወርሒ ጸኒሓ እውን ሳልሳይ ምብጻሕ፣ ከምኡ እንዳበለ ስጋዕ ሸሞንተ ግዜ ምብጻሕ ክትገብር ይግባኣ ማለት እዩ። ግን ሸሞንተ ግዜ። እወ፣ ኣብቲ ሸሞንተ 40 ግዜ። ሰሙን ኣብ ውሽጢ እተን ዕድመ ናይ ጥንሳ ዘለዋ፣ ኣብ ውሽጢ እተን 40 ሰሙን እውን ንበለን ወይ ከዓ 9 ወርሕን 10 መዓልትን ዘለዋ ሸሞንተ ግዜ ምብጻሕ ክትገብር ኣለዋ። ቅድሚ ሕጂ ዝነበረ ብውሕዱ ኣርባዕተ ግዜ ክትትል ነፍሰ ጾር ክትገብር ኣለዋ በሃል ነይሩ። በዚ ሕጂ ሓድሽ ወፂኡ ዘሎ መምርሒ ግን እንታይ እዩ ዝብል ዘሎ? ሓንቲ ኣደ ሸሞንተ ግዜ ምብጻሕ ክትገብር ኣለዋ። እዚ ንምንታይ ጠቕሚ? ጠቕሚ እንተ ደኣ ኮይኑ፣ ብፍላይ ከምዚ ክትከውን እንተኾይና ኣብ መጀመርያ 3 ወርሒ ናይ ዕድመ ጥንሲ ክትመጽእ ኣለዋ። እዚ መምጽኣ ማለት ሕጂ ቀዳምነት እቲ ዘለዋ እዛ ኣደ እዚኣ ገለ ገለ ጸገማት ናይ ጥዕና እንተለዋ፣ ንኣብነት ዋሕዲ ደም እንተለዋ፣ ብኣግኡ እቲ ዋሕዲ ደም ይረአ እሞ ተለልዩ ኣግኡ ፍታሕ ምስ ተገብረሉ እቲ ግዜ ሕርሲ እውን ኣብ ጽቡቕ ክትሓርስ ትኽእል። ንኣብነት እዛ ኣደ እዚኣ ብዋሕዲ ደም ትሳቐ እንተ ደኣ ሃልያ፣ ከምኡ ኢላ እንተ ደኣ ትቕጽል ዘላ ኮይና ኣብ ሓደጋ ክትወድቕ ትኽእል እያ። ሕጂ እቲ ዘሸግር ዘሎ እንታይ እዩ? ኣብዚ ዝበዝሕ እዋን ከም ሓደ ጉድለት ንበሎ ዝረአ ዝበዝሓ ነፍሰ ጾራት መዓስ እየን ዝመጻ? ኣብ 5 ወርሒ፣ ኣብ 6 ወርሒ ከባቢ፣ ገለ ገለ እውን ኣብ 7 ወርሒ ይመጻ። እዚ እንተ ደኣ ኮይኑ እዛ ነፍሰ ጾር እዚኣ ገለ ጸገማት ተዘሃልዋ፣ ንኣብነት ብዋሕዲ ደም ትሳቐ ተነይራ፣ ኣብ መወዳእትኡ እንተ ደኣ ብኡ ጀሚራቶ እቲ ሕርሲ ከርክብ እዩ። ሕርሲ እንተ ደኣ ኣርኪቡ ሓንቲ ኩባያ ትኣክል ደም ፈሲስዋ እውን እዛ ኣደ ክትድሕን ኣይትኽእልን። እሱ ጥራይ ከይኮነ እቲ ዝውለድ ቆልዓ እውን ጸገማት ከጋጥሞ ይኽእል እዩ። ወይ ትሕቲ ሚዛን ክውለድ ይኽእል፣ ወይ ምዉት ክውለድ ይኽእል። እዚታት ጸገማት ከጋጥሞ ስለ ዝኽእል ንድሕነታ ክትብል እዛ ኣደ ካብ መጀመርያ ኣትሒዙ ናይ ግዜ ጥንሲ መርመራ ክትገብር የድልያ ማለት እዩ። ሕጂ ኣብቲ ስሩዕ ክትትል መርመራ ትገብረሉ እንታይ ረብሓ እያ ትረክብ? ስሩዕ ክትትል ክትገብር እንከላ ኣብዘን 9 ወርሒ ሸሞንተ ግዜ ናብ መደበር ጥዕና ክትከይድ ኣለዋ ትብለና ኣለኻ እሞ ኣብኡ ትረኽቦ ረብሓ እንታይ ምዃኑ እተን ንፈልጦ ሓንቲ ኣደ ስሩዕ መርመራ ብምግባራ ትረብሖ ብዙሕ ነገራት ኣሎ። ብቐዳምነት ጥዕናኣን ጥዕና እቲ ዕሸል ኣብ ከብዳ ዘሎን ተረጋግጽ ኣላ። እሱ ጥራይ ከይኮነ ንዋሕዲ ደም ዝከላኸለላ ኣይሮን ብቐጻሊ ብስሩዕ ትወስድ። ካልእ ኩነታታ፣ ኩነታት HIV ኩነታታ ንምፍላጥ እውን መርመራ እሳን በዓል ቤታን ይገብሩ። ካልእ እንተ ደኣ ኮይኑ ብዓቢኡ ምኽሪ በቲ ሓኪም ዝወሃብ ምኽሪ፣ ብዙሕ ዓይነት ምኽሪ ኣሎ። ኣብ ኣመጋግባ ክኸውን ይኽእል፣ ካልእ ኣብ ሓደገኛ ምልክታት ጥንሲ ወይ ከዓኒ ገለ ገለ ጸገማት ኣብቲ ጉዕዞ ናይ ጥንሲ ክረኣዩ ዘይግብኦም ግን ምስ ዝረኣዩ ቀልጢፋ ክትመጽእ ዝግብኣ ሓበሬታ እውን እወሃባ ማለት እዩ። ካልእ እንተኾይኑ እውን ንኣብነት ብኸይና በዓል ሞያ ሓገዝ ትረክብ። ንኣብነት እንታይ ምድላዋት ክትገብር ከም ዘለዋ ኣብ ግዜ ንሕርሲ እንታይ ምድላው፣ ገንዘብ ምእካብ፣ እዛ ሰብ እዚኣ ርሑቕ ተላ ገለ ንዓ ንመጓዓዝያ ዘድሊ ድዩ፣ ካልእ ነቲ ቆልዓ ጨርቂ መርቂ ዘድሊ ድዩ፣ ገለ ገለ ምናልባሽ ኢልካ ገንዘብ ምድላዋት ክትገብር ኣገዳሲ እዩ። ብዓቢኡ ከዓኒ ኣብ ትካል ጥዕና ብክኢላ በዓል ሞያ ንክትሓርስ ምኽሪ እወሃባ። እሱ ጥራይ ከይኮነ እዛ ሰብ እዚኣ ኣዝያ ማሕዲጋ ኣብ ርሑቕ ቦታ እንተላ እውን ኣቐዲማ ወርሒ ክተርፎ ከሎ እቲ ሕርሳ ወይ ሰለስተ ቀነ ክተርፎ ከሎ ድዩ ከምቲ ኩነታት ናይቲ ራሕቂ ኣብቲ ከባቢኣ ወይ ከዓ እቲ ትካል ጥዕና እንተ ደኣ መጸበይ ሓራሳት ኣሎ ኣብኡ ተጸብያ ንሕርሲ ክትዳሎ ከም ዘለዋ ምኽሪ ይወሃባ ማለት እዩ። ጽቡቕ። ኣረሓሒቓ ክትወልድ ከም ዘለዋ እውን ሓበሬታ ትረክብ ምኽንያቱ። ሓራይ። ሕጂ እቲ ኣገዳስነት ናይ ክትትል ድሕሪ ሕርሲ ኣብኡ ክንምለስ ሓደ እሱ እዩ። እቲ ኣገዳስነቱ እንታይ እዩ? ምስኡ ተኣሳሲርካ ከዓ እቶም ቀንዲ ሓደገኛ ምልክታት ኣብ እዋን ጥንሲ እንብሎም እንታይ እንታይ ምዃኖም ተንጠቕሶም ጽቡቕ እዩ። እወ፣ ሓደገኛ ምልክታት ጥንሲ ንብሎም ኣብ ግዜ ጥንሲ ክረኣዩ ዘይግብኦም ግን ምስ ዝረኣዩ ቀልጢፋ ኣብ ሕክምና ሓበሬታ ወይ ከዓ ንሓኪም ከተመልክት ዘሎ ብቐዳምነት ዝስራዕ መድመይቲ እዩ። ንጣብ መድመይቲ ኣብቲ ኮስትሞ ይኹን ወይ ኣብ ሰውነት ምስ ዝረኣያ ቀልጢፋ ሓበሬታ ክትህብ ኣለዋ። ምኽንያቱ እዚ እንታይ ማለት እዩ? እታ መድሓንቲ ኣብ ታሕቲ ክትህሉ ትኽእል። እዚኣ ምልክት እያ ትህብ ዘላ ማለት እዩ። ምልክት ትህብ ኣሎ። ኣብ ፍሉይ እዋን እዚ መድመይቲ ትም ኢሉ ጸኒሑ፣ እቲ ዕድመ ናይ ጥንሲ እንዳወሰኸ ኣብ ዝኸደ ክትቋጸጸሮ ዘይትኽእል መድመይቲ ከጋጥም ስለ ዝኽእል፣ ተኺላ ንሓበሬታ ንሕክምና ክትወከስ ይግባእ ማለት እዩ። ብድሕሪኡ እቲ ሓኪም ኩነታት ርእዩ፣ እንታይ እቲ መድሓንቲ ኣብ ታሕቲ ዘሎ ኣብ ላዕሊ ድዩ፣ እንታይ ክግበር ኣለዎ ንዑ የምልከት ማለት እዩ። ግን ንሳ ቀልጢፋ መድመይቲ ምስ ዝገብረላ ክትሕብር ከም ዘለዋ እዚኣ ቀዳመይቲ። ካልእ ሕበጥ ኣብ ገጽ፣ ኣብ ኣእጋር፣ ኣብ ኣእዳው፣ ሓፈሻዊ ከዓ ዋላ ኩሉ ሰውነት ሕበጥ ምስ ዘጋጥም፣ ብዓቢኡ ከዓኒ ብርቱዕ ቃንዛ ርእሲ፣ ውርግርግ ምባል፣ ኣብ ናይ ኣፍ ልቢ ቃንዛ፣ ኣብ ፈርፋሪት ምስ ዝስምዓ፣ እዚ ምናልባሽ ኣብ ሕክምና ክትመጽእ ይግባእ። እቲ ጠንቂ፣ ልዑል ጸቕጢ ደም፣ እዚ ጥንሲ ዘበገሶ ልዑል ጸቕጢ ደም ክኸውን ስለ ዝኽእል፣ እዚ ነቲ ሓኪም ከይዳ ናይ ሽንቲ መርመራ ካልእ ገይራ ድያ፣ እዚ ከሊፍ ቅድመ ከሊፍ ዝበሃል መርመራ ይግበረላ፣ ይረጋገጽ ማለት እዩ። ካልእ እንተ ደኣ ኮይኑ ማንታ ርእሲ ምስ ዘፈልሳ፣ ማንታ ርእሲ ምፍሳስ ንቡር ኣይኮነን ቅድሚ ሕርሲ። ሕጂ ማንታ ርእሲ እንተ ደኣ ፈሲሱ፣ እዛ ኣደ እዚኣ ንዓ ዝስምዓ ነገር ቃንዛ ኣይገብረላን፣ ደሓን የላ ትም ክትብል የብላን። ማንታ ርእሲ እንተ ደኣ ፈሲሱ ንረኽሲ ስለ ዝዕድም ቀልጢፋ ንሕክምና ክትሕብር ይግባእ። ምኽንያቱ ኣጸቢቑ እንተ ደኣ ፈሲሱ ቀጻልነት ናይቲ ጥንሲ እውን ኣገዳስነት የብሉን። ምኽንያቱ ካብ ቦትኡ እቲ ቆልዓ ክሳይ ይኸውን ስለ ዘሎ ንረኽሲ ይዕድም። ቆልዓ ተረኺሱ ኣደ ተረኺሳ እውን ንዓኣ ክልክማ ስለ ዝኽእል ቀልጢፋ ክትሕበር ይግባእ ማለት እዩ። ካልእ እንተርኢና፣ ምጽዕዳው ከበሮ ዓይኒ ንኣብነት ጻዕዳ እንተ ደኣ ኮይኑ ከበሮ ዓይኒ፣ እዚ ዋሕዲ ደም ምልክት እዩ። ኦኬ። ኣዲኣ ክትከውን ትኽእል ወይ በዓል ቤታ ከምዚ ዓይነት ምስ ዝርኢ ቀልጢፉ እዚ ምልክት ናይ ዋሕዲ ደም ምዃኑ ፈሊጡ ቀልጢፉ ሓበሬታ። ምኽንያቱ እዛ ኣደ እዚኣ እንተ ደኣ ብኡ ቀጺላቶ ቅድም ቀዳድም በቲ ዋሕዲ ደም ትሳቐ ኣላ። እሱ ጥራይ ከይኮነ ኣብ ግዜ ሕርሲ እውን ከምዚ ዝበልናዮ ሓንቲ ኩባያ ትኣክል እንተ ደኣ ፈሲሳ እዛ ኣደ እዚኣ ከምቲ ንቡራት ኣዴታት ዘፍስስኦ ንዓኣ ንቡር ኣይኮነን። እቲ ሓንቲ ኩባያ ቀታሊታ ክትኮን ትኽእል እያ። ስለዚ ብኣግኡ ቀልጢፋ ኣብ ሕክምና ክትመጽእ ይግባእ ማለት እዩ። ካልእ እንተ ደኣ ኮይኑ ብርቱዕ ረስኒ፣ ብርቱዕ ረስኒ ንነፍሰ ጡር ክሃስያን ክቐትላን ይኽእል እዩ። ካልእ ብርቱዕ ተምላስ፣ ተደጋጋሚ ዕረፍቲ ዘይብሉ ተምላስ እውን፣ እዚ እውን ምስ ዘጋጥማ ክትሕብር ይከኣል። ንኣብነት ኣብኡ ስእሊ ኣለኹ። እዋ፣ እተን ስእሊ ንሪአን ኣለና። ሕበጥ ኣብ ኢድ፣ ኣብ ገጽ፣ ኣብ ኣእጋር ኢልና ኣለና። ከቢድ ቃንዛ ርእስን ውርግርግ ምባል፣ ቃንዛ ፈርፋሪት ልቢ። እታ ሕበጥ ኣብ ኢድ፣ እግሪ ገለ ንብላ ዘለና ግን ኣብ ገለገለስ ኣብ ንቡር ጥንሲ እንከሎ ኣብ ኣእጋርን ጥንሲ ሕበጥ ይረኣይ እሞ ኣሻቓሊ ድዩ እዚ? ሕጂ ናይቲ ጸቕጢ ናይቲ ፕረሸር ናይ ታሕቲ ነዊሕ ጠጠው ምባል፣ ነዊሕ ኮፍ ምባል ክገብረና ንኽእል እዩ። ግን ንሕና ሕጂ ንብል ዘለና ካብ እግሪ ሓሊፉ ላዕሊ እንተ ተሰብሲቡ እቲ ሕበጥ፣ ከምኡ እውን ኣብ ኣእዳው፣ ኣብ ገጽ እንተኾይኑ እሳ ትመጽእ። ብዓቢኡ ከዓ መርመራ ክግበረላ እዩ። ኩነታት ናታ እውን ክረጋገጽ እዩ። ከምዚ ምስ ዘጋጥም ግን እሳ ክትመጽእ ከም ዘለዋ ትምከር ማለት እዩ። እዋ። እቲ ምጽዕዳው ናይ ከበሮ ዓይኒ ኢልና ነርና። እዋ። ኣብ ኣየናይ እዋን እዩ ዝረኣይ? ሕጂ እቲ መድመይቲ ከምዚ ክትብሎ ዝጸናሕካ ካብቲ ቀዳማይ ወርሒ እውን ክረኣይ ይኽእል እዩ ኣብ ሓንቲ ነፍሰ ጡር ኣደ እሞ። እዋ። ዝያዳ ኣሻቓሊ ዝበሃል ኣየናይ እዩ መድመይቲ? ሕጂ ኣብቲ ቀዳማይ ክንብል ከለና እቲ ብፍላይ ቅድሚ 8 ወርሒ ዘሎ እዚ ከም ምንጻል ጌርና እንዲና ንሪኦ። ድሕሪ 28 ሰሙን ዘሎ ከዓኒ እቲ ቆልዓ ብኡ ኮይኑ ኣብ ሰርቫይቭ ኣብ ዝኾነሉ ወይ ከዓኒ ካብኡ ኒኖ ከዓኒ ከም ስቲል በሪ ወይ ከዓ ምዉት ተወሊዱ ንብሎ እዩ። እቲ ግን ቅድሚኡ ምንጻል ኢና ንብሎ። ሕጂ ሓፈሻዊ ኩሉ ሓደገኛ እዩ። ኣብ ዝኾነ ይኹን መድመይቲ ቅድሚ 28 ሰሙን ይኹን ድሕሪ 28 ኩሉ ሓደገኛ መድመይቲ ኣብ ዝገብረላ ብሓፈሽኡ ኣብ ሕክምና ክትመጽእ ኣለዋ። ብፍላይ ግን ድሕሪ 28 ሰሙን ንብሎ ዘለና እዛ ኣደ እዚኣ እቲ መድሓንቲ ኣብ ታሕቲ ክኸውን ይኽእል። ኣብ ታሕቲ ክኸውን ስለ ዝኽእል ኣይፍለጥ መድመይቲ ገይርላ ቁሩብ ጥብ ኢሉ ጠጠው እንተ ደኣ ኢላ ወይ ከዓኒ ደሓን ገዲፍኒ እንተ ኢላ እቲ ዕድመ ጥንሲ እንዳወሰኸ ኣብ ዝኸደ ክትቋጻጸሮ ዘይትኽእል መድመይቲ ከጋጥም ስለ ዝኽእል ቀልጢፋ ኣብ ሕክምና ክትመጽእ ከም ዘለዋ ትምከር ማለት እዩ። ጽቡቕ። ሕጂ እቲ ቀንዲ ጠንቂ ሞት ኣደ ዝኾኑ ናብኦም ክንምለስ። እቶም ቀንዲ ጠንቂ ሞት ኣደ ዝኾኑ እንታይ እንታይን እዮም? ቀንዲ ጠንቂ ሞት ኣደ፣ ብሃገርና ጥራይ ከይኮነ ዋላ ብዓለም ደረጃ ክትሪኦ ከላ መድመይቲ እዩ። መድመይቲ፣ ሓደ ካብቲ ጠንቂ ሞት ኣደ እዩ። እንታይ እዩ እቲ ጠንቂ ወይ ከዓ ሳዕቤን ናይቲ መድመይቲ ከምፅኦ ዝኽእል እንተርኢና፣ ወይ፣ እቲ መድሓንቲ እቲ ማህፀን ምጭባጥ ምስ ዝኣቢ፣ ወይ እውን ተረፍ መረፍ መድሓንቲ እቲ ቆልዓ ምስ ወፀ ምስ ዝህሉ፣ እዚ ንደም ክዕድም ይኽእል። ካልእ፣ ከም ካልኣይ ንሪኦ ከዓኒ ረኽሲ። ረኽሲ ቅድሚ ሕርሲ ክኸውን ይኽእል፣ ድሕሪ ሕርሲ። ብፍላይ መብዛሕትኡ ግዜ ዘጋጥም እዚ ድሕሪ ሕርሲ መድመይቲ ረኽሲ ምስ ዘጋጥማ እውን እዚ ሓደ ከም ካልኣይ ጠንቂ ሞት ኣደ ንብሎ። ከም ሳልሳይ እዚ ዘይውሑስ ምንጻል ጥንሲ ኣሎ። ዘይውሑስ ምንጻል ጥንሲ፣ እዚ እውን ከም ሓደ ጠንቂ ሞት ኣደ ክንብሎ ንኽእል። ካልእ ጥንሲ ዘበገሶ ልዑል ጸቕጢ ደም። እዚ ኣቐዲምና ክንዛረበሉ ዝጸናሕና፣ እንተ ደኣ ዘይተፈዊሱ ነዛ ኣደ ቀታሊኣ እዩ ማለት እዩ። ምኽንያቱ እዛ ኣደ እዚኣ ጸቕጢ ደም ይብርትዕ እሞ ኣብ መወዳእቱ ኣብ ምንፍርፋር ሃትያ ኣብ ካልኦት ሰውነታት ካልእ ኣገደስቲ ኣካላት ናይ ሰውነት ይህሰይ እሞኒ ኣብ ሞት ክትበጽሕ ትኽእል። ሕጂ ኣብታ ክትጠቕሳ ዝጸናሕካ እታ ሓደገኛ ምልክታት ድሕሪ ሕርሲ ትበሃል፣ መድመይቲ፣ ምንፍርፋር፣ ልዑል ረስኒ ሰብነት፣ ቁርቁር የብላ፣ ሕማቕ ሽታ ዘለዎ ፈሳሲ፣ ብርሕሚ ይነዝዕ፣ ቃንዛ ኣብ ታሕተዋይ ክፋል ከብዲ ንብል ኣለና እሞ፣ ሕጂ፣ ኣበየናይ እዋን እዩ ዝረኣይ? እዚ ድሕሪ ሕርሲ እዩ። ድሕሪ ሕርሲ ግን ኣበየናይ እዋን? ሽዑ ሕርስ ምስ ኣበለት ድዩ ወይ ጸኒሓ ድዩ? ማእቲ ግዜ ወይ ይፈላለ እዩ? እዚ ከም ኩነታቱ። እቲ ረኽሲ ኣቐዲሙ ቅድሚ ሳ ምሕራሳ እውን እንተ ደኣ ጸኒሑ፣ እቲ ግዜ ከቐድም ይኽእል እዩ። ወይ እውን እታ ኣደ ምስ ሓረሰት ብጽቡቕ ዝኾነ ይኹን ረኽሲ ዘይሃልየዋ ድሕሪ ሰሙን ክረአ ይኽእል፣ ድሕሪ ክልተ ቅነ እውን ክኸውን ይኽእል። እዚ ከከምቲ ኩነታቱ ንዑ ዘበግሶ ነገራት ኣሎ ማለት እዩ። እዚ ጸኒሕና ክንመጾ ኢና። ምኽንያቱ እቲ ረኽሲ ካብ ምንታይ እዩ እንተልና ዋላ ክንገልጾ እንተ ደኣ ኮይኑ፣ ሓንቲ ኣደ ድሕሪ ሕርሲ ክትገብሮ ዘለዋ ነገራት ኣሎ። እንታይ እዩ? ጽሬት ክትሕሉ ኣለዋ። ብቐዳምነት ሓንቲ ኣደ እንድሕሪ ሓሪሳ ምንቅስቓስ ከተዘውትር ኣለዋ። ምንቅስቓስ ክንበሃል ከለና እንታይ እዩ? ድሕሪ ሕርሲ ዝፈስስ ደም ኣሎ። ወይ ከዓኒ እዘን ሓራሳት፣ ንቡር ሓንቲ ሓራስ ተፍስሶ ንቡር ኣሎ ፈሳሲ። እዚ ፈሳሲ እዚ ክወፅእ ኣለዎ። እንተ ደኣ ደቂሳ ትም ኢላ ኣብ መወዳእትኡ ሽታ ክገብር ይኽእል። ክወፅእ ይኽእል። እንተ ደኣ ጽሬት ተሓዊስዎ ንረኽሲ ክዕድም ይኽእል። ጽሬት እንተ ደኣ ሃልዩ ብቐረባ እቲ ድሕሪ ሕርሲ ዝፈስስ ደም ሓደ ጽቡቕ ሃዋሁ ነቶም ኣብዚ ከባቢ ብልዕቲ ዘሎ ብዓይንና ክንሪኦም ዘይንኽእል እሞ ዘይተጓዳእቲ ዝነበሩ ደቂ ነፍሳት እዚኣቶም ንዓታቶም ንኽጥጥዑን ንኽምዕብሉን ስለ ዝሕግዝ ሓጊዞም ከዓኒ ንላዕሊ ረኽሲ ገይሮም እቲ ማህፀን ክረክስ ይኽእል ማለት እዩ። ሕጂ፣ እቲ ጽሬት ወሳኒ እዩ። ብቐዳምነት ሓንቲ ኣደ ኣብ መዓልቲ ኣርባዕተ ግዜ ሓሙሽተ ግዜ ክትሕጸብ ኣለዋ። ክትሕጸብ ጥራይ ከይኮነ እቲ ገይራቶ ዘላ ሞዴስ ክኸውን ይኽእል ወይ ጨርቂ ጸጸኒሓ ክትቅይሮ ይግባእ። እንተ ሙሉእ መዓልቲ ምስ ኣውዒሉ ንረኽሲ እዩ ዝዕድም ዘቃልዓ። ሓደ እዚ ኣሎ። ካልእ እንተኾይኑ እውን እዚ ክትንቀሳቐስ ኣለዋ። ምንቅስቓስ እውን ኣገዳሲ። ከመይ እቲ ምንቅስቓስ ክንብል ከለና ከቢድ ምንቅስቓስ ኣይኮነን። ካብ ኣብ ዓራት ተሲኣ ኮፍ ክትብል ኮላ፣ ኮፍ ኢላ ቆልዓ ከተጥቡ ኮላ፣ እዚ ንባዕሉ ነቲ ዘሎ ክወፅእ ዝግብኦ ፈሳሲ ክወፅእ ይሕግዝ ማለት እዩ። እንተ ወፂኡ ከዓ እቲ ማህፀን ይጭበጥ። እዎ። ስለዚ ንስኣ ክትከይድ ድዩ ቆልዓ ከተጥቡ ድዩ ምስ ትንቀሳቐስ እቲ ማህፀን ንክጭበጥን ንፅሬት እውን ሓጋዚ ስለ ዝኾነ እዚ ክትገብሮ ከም ዘለዋ ምኽሪ ወሃባ ማለት እዩ። ስለዚ፣ እሱ ጥራይ እውን ኣይኮነን። እቲ ጨርቂ ዝገብርኦ ንኣብነት እቲ ሕብረተሰብ ንርኢ ኣለና ኣብ ከተማ ጥራይ ኣይኮነን፣ ስጋዕ ርሑቕ ገጠራት ሞዴስ ኣይረክብን እዩ። እቲ ሞዴስ ተዘይረክብ ኮይኑ ጨርቂ ዝገብራ። እቲ ጨርቂ ከዓ ፅሬት ዝተሓለዎ ክኸውን ኣለዎ። ማንም ጨርቂ ቅድድ ኣቢልካ ምግባር ከይኮነ ከም ሞዴስ ትጥቀመሉ፣ እቲ ጨርቂ ብማይን ሳሙናን ተሓፂቡ ኣብ ፀሓይ ተፀልዩ እሞ ሓሙሽተ ሽዱሽተ እንተ ደኣ ገይራ ሕጂ በብሓደ ኣባራርያ እቲ ሓደ ምስ ዝጥርቂ ክትቅይር ኣለዋ ማለት እዩ። ብዝተረፈ እንተ ደኣኒ ከምኡ ኮይኑ ፅሬቱ ዘይተሓሰበ ጨርቂ ትገብር ተኾንካ ንረኽሲ እውን ዕድም እዩ። ሕጂ መብዛሕትኡ እቲ ረኽሲ ዝረአ ዳርጋ ድሕሪ ሕርሲ እዩ። ሓደ እዚ ኮይኑ ቅድሚ ሕርሲ እውን ረኽሲ ክህሉ ይኽእል እዩ ንብሎ ዘለና። ንኣብነት ኣጋጣሚ ረኽሲ ተፀኒሕዋ ወይ ማንታ ርእሲ ኣቐዲሙ ፈሲሱ እንተ ደኣ ፀኒሑ፣ እቲ ረኽሲ ካብ ሽዑ ጀሚሩ ድሕሪ ሕርሲ እውን ቀልጢፉ ክቕፅል ስለ ዝኽእል፣ እዚ እውን ሓደ ብሰንኪ ማንታ ርእሲ ኣቐዲሙ ቅድሚ ሕርሲ ምፍሳሱ ረኽሲ እውን ከጋጥም ይኽእል እዩ። ካልእ እውን ተረፍ መረፍ መድሓንቲ ንመድመይቲ ጥራይ ከይኮነ ዝዕድል፣ ገለ ተረፍ መረፍ መድሓንቲ እንተ ደኣ ሃልዩ፣ እዚ እውን ከም ባዕዳዊ ኣካል ኮይኑ ንረኽሲ እውን ይዕድም ማለት እዩ። ስለዚ ቀልጢፋ ከምዚ ዓይነት ምስ ዘጋጥም፣ እዚ ዝተጠቕሰ ሓበሬታ ቀልጢፋ ኣብ ሕክምና ክትመፅእ ክትውከስ ይግባእ ማለት እዩ። መድመይቲ ኢልና ኣለና፣ ረኽሲ ኢልና ኣለና። እዋ። ዘይውሑስ ምንጻል ጥንሲ ዝብል እውን ኣዳሊኻልና ኣለኻ ኣብቲ ስእሊ። እዋ። እቲ ከሊፍ ዕድመ ዝብልካዮ፣ ዕጉት ሕርሲ። እዋ፣ ዕጉት ሕርሲ እውን ከም ሓሙሻይ ይግለጽ ማለት እዩ። ሓደ ጠንቂ ሞት ኣደ ማለት እዩ። እዋ። ሕጂ በቲ ኣዳሊኻዮ ዘለኻ በቲ ሚእታዊት ክንሪኦ እንከለና፣ ቀዳማይ ስራዕ እቲ መድመይቲ እዩ። እዋ። ብድሕሪኡ ረኽሲ ኣሎ፣ ብድሕሪኡ ዘይውሑስ ምንጻል ጥንሲ ኣሎ። እዋ። እዚ ከሊፍ ቅድመ ከሊፍ ትብል ግን እንታይ እያ? ተተነጽራ ጽቡቕ እዩ። እዚ ከሊፍ ቅድመ ከሊፍ ንብሎ እዚ ጥንሲ ዘበገሶ ልዑል ጸቕጢ ደም ኢና ንብሎ። እዚ ኤክላምሲያ፣ ፕሪ ኤክላምሲያ ዝበሃል ብእንግሊዝ፣ እዚ ጠንቁ ዘይተፈልጠ ኣብ ፍሉይ እዋን ነፍሰ ጾራት ኣብ ገለ ገለ ዝረአ ማለት እዩ። እዚ እዩ። ሕጂ ከምዚ ዓይነት ዝጠቕሰልና ሓበሬታ እንተ ደኣ ሪኣ ቀልጢፋ ክትመጽእ ይግባእ ኣብቲ ሕክምና ማለት እዩ። ጽቡቕ። እቲ ዕጉት ሕርሲ ኸ? ዕጉት ሕርሲ እውን እዚ ሓደ ካብቲ ጠንቂ ሞት ኣደ እዩ። እቲ ጠንቂ ዕጉት ሕርሲ ክንብል ከለና ጠንቂ ብዙሕ ኣለዎ። እዛ ኣደ እዚኣ ወይ ገዚፍ ቆልዓ ምስ ዝኸውን፣ ወይ ጎሎኣ ጸቢብ ምስ ዝኸውን፣ ነቲ ንቡር ቆልዓ ወይ ከዓ ሚዛኑ ትሑት ዝኾነ ቆልዓ ኖርማል ከተውፅኦ ምስ ዘይትኽእል፣ ወይ እውን ብምኽንሻብ ጥንሲ እውን ዝመፅእ ኣሎ። ካልእ እውን እንታይ እዋ፣ ኣብ ዕጉት ሕርሲ እተን ብስእሊ እውን ኣሰኒኻየን ኣለኻ እንዲኻ? እዋ። ንዐን እንዳረኣና ክንዛረብ ንኽእል ኢና። እዋ። እተን ስእልታት ክነዳልወን ኢና ድሓን። እዋ። ሕጂ ግን ቁሩብ ዕረፍቲ እውን ክንህበካ። እዋ። ክሳብ እዚ ሕጂ ሂብካዮ ዘለኻ መብርሂ እውን ሕቶታት እንተ ደኣ ሃልይዎም እውን ተዓዘብቲ ሕቶ ንከቕርቡ ዕድል ክንህብ ኢና ማለት እዩ። ዝኸበርኩም ተኸታተልቲ መደብና፣ ትከታተልዎ ዘለኹም ዶክተራት ኣብ ስቱድዮ እዩ። ናይ ሎሚ ዛዕባና ንድሕነት ኣደ ዝምልከት እዩ። ዕዱም ጋሻና ክኢላ መወልዳን ነርስ ተኽለ ተስፋ ማርያም እዩ። ሕቶታት ምስ ዝህሉ ብቁፅሪ ቴሌፎን 12 24 54 ከምኡ እውን 12 24 74 ብምድዋል ንድሕነት ኣደ ዝምልከት ሕቶታት ምስ ዝህልወኩም ቀጥታ ክትረኽቡና ትኽእሉ ኢኹም። ድሕሪ እዛ መፈላለዪት ክንምለሰኩም ኢና። ምስ ዶክተራት ኣብ ስቱድዮ ከም ዘለኹም። ሓራይ፣ ኣብዘን ዕጉት ሕርሲ ዝበልናየን ገለገለ ጠቒስካያ ጸኒሕካ። ዕሸል ገዚፍ ምስ ዝኸውን እቲ ሚዛኑ ኢልና፣ ብገምጋም ክንደይ ክኸውን ኣለዎ ኣብ ዕጉት ሕርሲ ንኸይትበጽሕ እታ ኣደ ወይ ትግዝፊ? እቲ ኖርማል ንብሎ ካብ 2.5 ስጋብ 3.5፣ 7 እውን ኖርማል እዩ። ካብኡ ንላዕሊ እቲ ኩነታት ናታ እውን ውስነ እንዲ 4፣ 5 ትበፅሖ ሕጂ ወይ 4ን ገለን። ሓደ እዚ እቲ ጠንቂ እቲ ዕሸል ገዚፍ ምስ ዝኸውን። ሓራይ፣ ካልኣይ? ካልእ ጎሎ ፀቢብ ምስ ዝኸውን፣ ጎሎ ናይታ ኣደ ፀቢብ ምስ ዝኸውን፣ ዋላ ነቲ ንቡር ቆልዓ ሚዛን ዘለዎ ከውፅእ ምስ ዘይክእል እውን ንዕጉት ሕርሲ ክትቃላዕ ትኽእል ማለት እዩ። ኣደ ምናልባሽ ገዚፍ ዓባይ እያ፣ ገዛፍ እያ እሞ ጎሎኣ እኹል ክትብል ኣይትኽእልን ኢኻ። እቲ ኩነታት ናይቲ ጎሎ ምስ ግዝፊ ናታን ወይ ምስ ምንኣስ ናታን፣ ክሳይ ዝኾነ ኣይኮነ ዝወዳደር ደቃ ኣይኮነ። ኮይና እውን ጎሎኣ ፅቡቅ ተኮይኑስ ኖርማል ክትወልድ። ሓራይ ቴሌፎን ኣለና እሞ። ሄሎ፣ መርሓባ። ሄሎ፣ ዶክተራት ኣብ ስቱድዮ። ሄሎ፣ ሄሎ። ሄሎ፣ ሄሎ። ሰላም፣ ሰላም። ከመይ ኢኹም? ፅቡቅ። ንዶክተር ክሓትት ደሊ ነይረ። ኣራይ፣ ይሰማዓካ ኣሎ። ኦኬ። ጥንሲ ኣብ ውሽጢ 10 መዓልቲ ካብ ርክብ ማለት እዩ። እስከ ከይዱ ድገም። እንድሕር ተኢሉ። እስከ እንታይ ድገም። ኢልካኒ? ኣብ ውሽጢ ክንደይ? ኣብ ውሽጢ 10 መዓልቲ ካብቲ ርክብ ዝተገብረሉስ፣ ኣብ ውሽጢ 10 መዓልቲ እንድሕር ከይዱ ተባሂሉ፣ ከመይ ዓይነት ይኸውን? ማለት እቲ ዝኸይድ ፈሳሲ ደም ከምቲ ናይ ፔሪየድ ድዩ ወላ ከምቲ ናይ ነዊሕ ዝገበረ ከምዚ ዝተቆራረፀ ነገር ዝመስል ነገር እዩ ዝኸውን? ስለዚ ኣብዚ ኣብ ድሕነት ኣደ ሕጂ ኣሻቓሊ ድዩ እያ ታሕተዋ ማለት እዩ? ኦ፣ ኖ፣ ማለት ዋላ እቲ ኣፋሳ ናይቲ ደም እውን ከመይ እዩ? ወይ እውን ጥንሲ ሒዙ ተባሂሉስ፣ ከም ዝረግአ ነገር ክኸውን ይኽእል ድዩ? ዋላ ከምቲ ናይ ኖርማል ናይ ፔሪየድ ግዜ ዘሎ ክኸውን ይኽእል? ኣራሽ። ኦኬ። ምስ መድመይቲ እያ እታ ሕቶ። 10 መዓልቲ ድሕሪ ጥንሲ ሲ እንተ ደኣኒ መድመይቲ ኣጋጢምዋ። ድሕሪ ጥንሲ? እዋ። ምንጻል እሞ እቲ ምስፋስ ደም ሲ ከመይ ይሻቓል ድዩ? እቲ ዝኸይድ ደም? ምናልባሽ ዘይፀረየ ክህሉ ይኽእል። እዚ ኣብቲ ሓኪም ከይዳ ክትወከስ ይግባእ። ምናልባሽ፣ ምንጻል ጥንሲ ኣጋጢምዎን ድሕሪኡ ትም ኢሉ ጸኒሑ ኣብ መንጎ እንድሕር ፈሲስዋ ምናልባሽ እቲ ማህፀን ዘይፀረየ ክኸውን ይኽእል። እዚ ኣብቲ ሕክምና ከይዳ ክትወከስ ይግባእ። ሕጂ ንዓና እቲ ቀንዲ ዘገድሰና፣ ኣብ ግዜ ጥንሲ መድመይቲ እንተገይሩ ቀልጢፋ ኣብ ሕክምና ክትወከስ ከም ዘለዋ። እታ ኣገዳሲት እያ። እታ ዝኾነ መድመይቲ ኣገዳሲት ተሪኣስ እያ። ናብ ሕክምና እያ። ኣብ ሕክምና ክትመፅእ ኣለዋ። ሽዑ እቲ ሓኪም ንዕኡ ኩነታት ርእዩ ከከም ኩነታቱ እቲ ሓገዝ ይግበረላ ማለት እዩ። ሕጂ ኣብ ገለገለ ምስ ሕርሲ ዝተኣሳሰር ፀገማት ምስ ዝህሉ፣ ብዙሕ ኣይሻቐላሉን እየን ኣዴታት ብፍላይ፣ ሓርስ እያ ተባሂሉ። ሕጂ ምስ ሕርሲ ዝተኣሳሰር ፀገም ኩሉ፣ ህፁፅ ድዩ? ኩሉ ምስ ሕርስን ጥንስን ዝተኣሳሰር ህፁፅ እዩ። ምኽንያቱ እንተርኢና መድመይቲ ግዜ ዝህብ ኣይኮነን። ሓንቲ ኣደ መድመይቲ ገይራ ክገድፋ ክእል እዩ፣ ደሓን እዩ ተባሂሉ ሳይሆን እዛ ኣደ እዚኣ ኣብ ሓደጋ ክትወድቕ ትኽእል። ረኽሲ እንተ ደኣ ኮይኑ እውን ሰዓት ኢልካ ትሪኦ ንውሱን እዋን። ኣብ ፍለይ እዋን ግን እቲ ረኽሲ ኣብ ምምራር ደም ነታ ኣደ ኣብ ሓደጋ ከውድቓ ይኽእል እዩ። ካልእ ፀቕጢ ደም፣ ፀቕጢ ደም እውን ኣብ መበገሲኡ ደሓን ይመስል። ቀስ ኢሉ እንዳበርትዐ እንዳበርትዐ ስጋብ ኣብ መንፈርፋር በፂሑ ኣብኡ ኹን ሞት ከብፅሓላ ስለ ዝኽእል ኩሉ ህፁፅ እዩ። ኦኬ። ራይ። ኣብታ ናይ ዕጉት ሕርሲ፣ ኣምሪካ ኢኻ ቴሌፎን ስለ ዘለሃና ድሓን ናብታ ቴሌፎን ክንኣቱ እሞ ድሕሪ ክንምለስ። ሄሎ፣ መርሓባ። ሄሎ። ሰላም። ዶክተር ተስፊለ? እዋ። ከመይ ውዒልኩም? ሰላም፣ ድሓን ዶ ውዒልኪ? ክሓቶ ደልየ ነይረ ንዶክተር። ይሰማዓኪ ኣሎ። ኣነስ ነብሰ ጾር። ሕጂ ጥንሲ ናይ 7 ወርሒ በፂሑ ኣሎ። ኣብ 3 ወርሒ ከይመልኣኹ መግመይቲ ኣጋጢሙኒ ነይሩ። ሕክምና ቸጊረ ደሓን እዩ ገለገለ ኢሉኒ ማለት እዩ። እዋ። ኣብ 7 ወርሒ ሕጂ ፅቡቅ እንዲ ዘሎ ምንቅስቃስ፣ ናይ ቆልዑ፣ ናይቲ ዕሸል ማለት እዩ። ሄሎ። እዋ፣ ንሰማዓኪ ኣለና፣ ንሰማዓኪ ኣለና። ቀፅሊ፣ ንሰማዓኪ ኣለና። ሕጂ ቃንዛ ይገብረለይ። እዋ። ኣብዚ ናይ ማህፀነይ ብዙሕ ምንቅስቃስ ተገይራ ከዓ ቁሩብ ዕርፍ ኣቢላ ክስታይ ክገብር ኣለኒ ኢሎም ክስታይ ይገብር ይቆንፅወኒ ግን። እዋ። ካብ ምንታይ እዩ? ኣራይ፣ ሕቶ ኣለካ ድዩ? ሕጂ፣ እዋ፣ ደሓን። ኣራይ፣ ሕጂ የቐንየልና፣ ክምልሰልኪ እዩ። እዋ። ሕጂ ብመሰረት ዝሓተተቶ፣ ኣነ ነብሰ ጾር ከለኹ ኣብቲ 3 ወርሒ ናይ መጥንሰይ፣ መድመይቲ ተራእየኒ ነይሩ። እንተኾነ ግን ኣብ ሓኪም ምስ ቀረብኩ ደሓን እያ ተባሂለ። ሕጂ እዚ ድንዕታዊ ክኸውን ይኽእል። በቲ መሰረት ዝገለጸትለይ፣ እንታይ እቲ ጥንሲ ቀጺሉ፣ እዚ ድንዕ ኢሉ እቲ ጥንሲ እውን ዝቕጽል፣ እቲ ምንጻል ጥንሲ ብዙሕ እንዲኻ ትርጉሞ፣ ገሊኡ ድንዕ ኢሉ እቲ ጥንሲ ይቕጽል እዩ። እዋ። ንቡር ክልተ ቃራና መንገዲ ሒዙ ዝኸይድ። ወይ ክንጸል እዩ፣ ወይ እቲ ጥንሲ ክቕጽል። ሕጂ እሳ ኣብ 7 ወርሒ በፂሐ ኣለኹ፣ ደሓን ኢኺ ተባሂለ። ሕጂ ግን ትብሎ ዘላ ቃንዛ ይገብረለይ፣ ዝስምዓኒ ኣብቲ ናይቲ ማህፀን ከባቢ ቃንዛ ምንቅስቃስ ይገብረለይ ተገይራ እውን ትብለና። ድኻም። ምንቅስቃስ ተገይራ እውን ድኻም ትገብረ። እዚ ብዝያዳ ኣነ ክመኽራ ዝኽእል ኣብ ሕክምና ከይዳ በቶም ክኢላ ናይ ማህፀን ክርስትያን ኩነታት ጥዕና እንታይ ኣለዋ እቲ ውሽጣዊ ክርስትያን ንምርኣይ ኣብ ሕክምና ተኸደት ተመራፂ ይኸውን ማለት እዩ። ኣራይ፣ ሕጂ፣ ኣብ ከምዚ፣ ኣብ ከተማ ንዘሎ ቅልጥፍ ኢሉ ናብ ሆስፒታላት ክበፅሕ ብዙሕ ኣይሽገርን ንኸውን። ልምዳውያን መሕረስቲ እውን ኣብ ዝተፈላለየ ዓድታት፣ ገጠራት ኣለዋ እሞ፣ ሕጂ፣ ሓንቲ ልምዳዊት መሕረሲት ክትፍውሶ ትኽእል ዓይነት ናይ ሕርሲ ዓይነት ናይ መድመይቲ ኣብ ከምኡ ብቕዓት ኣለወን ድዩ? ነዚ ብኸመይ ኢኻ ትሪኦ? እዛ ሕቶ ቦታ እንኮላ ቴሌፎን ስለ ዘለና፣ እዛ ቴሌፎን ክንሰምዕ እሞ ሕቶ ክንምለሳ ኢና። ሃሎ፣ መርሓባ። ሃሎ። ሰላም። ኣሎ። ግርም። ናብ ዶክተር ነይረ። ሰማዕካ ኣለዋ፣ ቀጽል። ሃሎ፣ ኣሎ። ሕራይ። ሕጂ በዓል ትሬድ እዚ? ሕራይ፣ ቅድሚ ሕጂ፣ ጥንሲ ሒዝዋ ነይሩ? እዋ። ሕራይ። ብድሕሩ ሕክምና ኦሮታ ምስ ወሰድናዮ? መስመርካ ሕማቕ ነይራ፣ ተቖሪጻትካ ኣላ። ኣረ፣ ካልእ ቴሌፎን ኣለና ድዩ? የብልና። ምዛ ናይ ልምዳውያን መሕረስቲ ትብል ተቕሪበልካ ዝጸናሕኩ ሕቶ ናብኣ ክንምለስ ካብ ቴሌፎን ካልእ ዝኣቱ። ኣረ። ሕጂ ልምዳውያን መሕረስቲ ነቲ ባህሪ ዘምጾ ንዕኡ እቲ ቆልዓ መጺኡ ንምቕባል ጥራይ እንተዘይኮይኑ ዝኾነ ይኹን ሓንቲ ልምዳዊት መሕረሲት ዝኾነ ይኹን ነታ ኣደ ሽግር ኣጋጢሟ፣ ወይ ዕጉት ሕርሲ ከጋጥማ ምዃኑ እውን ኣይትፈልጥን እያ። ምኽንያቱ ነቲ ዝመጽእ ዘሎ ቆልዓ ምቕባል ጥራይ እያ። ትንቢት ወይ ከኣ ከምዚ ከጋጥም እዩ ዝብል ትንቢታት የብላን። ካብቲ በዓል ሞያ ዝፈልየ ሕጂ ሓንቲ እንታይ እዩ? በዓል ሞያ እንተ ደኣ ኮይኑ ንዝኾነ ይኹን ኮለ ገና ከይሓረሰት ኮላ እዚ ቆልዓ ኣማጸጸ ከመይ ኣሎ፣ ክንደይ ግዜ ይወስድ፣ ድሕሪ ብሞይኡ ኣጸቢቕ ብቕዓት ኣለዎ፣ ክንደይ ግዜ ይወስድ፣ እዚ ሕርሲ እዚ ዕጉት ሕርሲ ድዩ? ዋላ ዕጉት ሕርሲ ክኸውን ኣይክእልን። ኩነታት ናይቲ ቆልዓ ደሓን ድዩ ክውለድ ኣይደሓንን ክፈልጥ ይኽእል። ሓንቲ ልምዳዊት መሕረሲት ግን ነቲ ብንቡር ዝመጽእ ቆልዓ ምቕባል ጥራይ እንተዘይኮይኑ ክንደይ ግዜ ይወስድ? እንታይ እዩ? እንታይ ሽግር ኣጋጥም? እሞ ነቲ ሽግር ዘጋጠመ ኸ እንታይ መፍትሒ ክትገብረሉ? እዚ ክእለትን ብቕዓትን የብላን። ብኣንጻሩ ንሕና እንታይ ኢና ንብል? ሓንቲ ልምዳዊት መሕረሲት ኣብቲ ናይ ምድንጓይ፣ ንሓንቲ ኣደ ናብ ምድንጓይ ወይ ከኣኒ ግዜ ኣብ ምብላዕ ብዙሕ ጸገማት ትፈጥር ስለ ዘላ፣ ኩለን ልምዳውያን መሕረስቲ ከም ኣሳለጥቲ ወይ ከኣኒ ከምዚ ፕሮሞተርስ፣ ኣብ ትካል ጥዕና ንኽሰዳ እንተዘይኮይኑ፣ ባዕለን ክሕርሳ ምኽሪ ኣይንበልና። ሕጂ ኣብኡ እዩ እቲ ጻዕሪ ዘሎ። ንሳተን ኣብ ትካል ጥዕና ሒዘንአን ንኽመጻ ዝኾነ ይኹን ጸገማት ምስ ዘጋጥም ቀልጢፈን ኣብ ትካል ጥዕና ከምጽአን። ጽቡቕ። ቴሌፎን ኣለና። ሄሎ። ሄሎ፣ ዶክተራት ኣብ ስቱድዮ። ሄሎ፣ ከመይ ውዒልኩም ዶክተር ተስፋይ? ሰላም፣ እዋ፣ ቀጽሊ። ኦኬ፣ ኣነ ንዶክተር ክሓቶ ደልየ ነይረ። ኣራይ። ናይ ሸውዓተ፣ ዳርጋ ሸውዓተ ወርሒ ገይሩሎ፣ ሽዱሽተን ሰለስተ ሰሙን ገይሩሎ ጥንሰይ። ሕጂ ኩሊት ግን ብጣዕሚ ተሸግረኒ ምስኡ። ሕክምና ይከታተል ኣለኹ፣ ደቂሰ ወይ ንወፅእ ገለ፣ ምሽ መድሃኒታት ወስድ ኣለኹ እንዴ። ግን ኣብቲ ማህፀን፣ እቲ ቆልዓ ኣብቲ ናይ ማህፀን ቦታ ኣትዩስ ከምዚ ይጭብጠኒ፣ ምንቅስቃስ ኸልኣኒ፣ ክቱር ምንቅስቃስ ኣለዎ። ግን ኣብ እቲ ናይ ማህፀን እዩ ምሻሉ፣ ምንቅስቃስ ይኸልኣኒ፣ ንክልተ ክስታይ ሒዙ ማለት እዩ። ካብ ምንታይ ይኸውን እዚ? ኣረ። ካልኣይ ከዓ፣ ኣይሮን ከዓ ዝኾነት ነፍሰ ጡር ኣይትወስዶን እያ ማለት እዩ። ዝግባኣን ዘይግባኣን ኣሎ ድዩ? እዚኣ ከዓ ከነፅረለይ ደልየ ነይረ፣ ይቕሬታ። ኣረ፣ ኣይሮን ዝግባኣን ዘይግባኣን ኣሎ ድዩ የለን? ኣረ። ኣረ፣ እሺ፣ ነመስግነክ። ሕጂ፣ የቐንየልና። ሕጂ እንታይ እዩ? እዋ። እቲ ቀንዲ ዕላማ ኣብዚኣ ናይ ድሕነት ኣደ፣ ብፍላይ ኣብቲ ውሽጣዊ ሕማማት ወይ ከዓ ነቲ ኣብ ውሽጢ ሕማም ኢን ዲቴይል ኣቲኻ ምዝራብ ከይኮነ፣ ሓንቲ ስድራ ቤት ወይ ከዓ ኣደ ክትገብሮ ዘለዋ፣ እቲ ሕብረተሰብ እንታይ ክገብር ኣለዎ ኣተኪርና ኢና ዝያዳ ንዛረብ ዘለና። ኣብ ውሽጢ ሕማማት ኣቲና ብዙሕ ኣይኮናን ንዛረብ ዘለና። እታ ዝያዳ ክንፀቕጣ ዘለና እታ ግዜና ብዙሕ ትሕዝቶ ዛዕባና እዚ ንድሕነት ኣደ እንድያ። እወ፣ ሕጂ ስለ ዘሻቐላ እዩ። እታ ቀንዲ ግን ከምዚ ክትብሎ ዝፀናሕካ፣ እቲ መድመይቲ፣ ዕጉት ሕርሲ፣ ድሕሪ ሕርሲ ክግበር ዘለዎ ጥንቃቐ እዩ እምበር፣ ምስ ውሽጣዊ ሕማማት፣ ምስ ኩሊት፣ ምስ ካልእ ካልእ ኣርእስትና እውን ስለ ዘይኮነት፣ ኣርእስቲ ስለ ዘይኮነ። ይቕሬታ። ግን ኣብታ ሕቶ ካልእ ኣገዳሲት ሕቶ ኣበጊሳ ኣላ። እዋ። ኣይሮን ዝግብኣን ዘይግብኣን ኣሎ ድዩ? ኣላ ድያ? ሓንቲ ነፍሰ ጾር ኣይሮን ኣብቲ መደበራት ጥዕና ይወሃብ እንድዩ? ሕጂ እንታይ ይመስለካ፣ ዝኾነ ትኹን ነፍሰ ጾር እዚ ይግባእ እዩ፣ እዚ ኣይግባእን ኣይንብልና። ሓንቲ ነፍሰ ጾር እንተ ደኣኒ ነፍሰ ጾር ምዃኑ ተረጋጊጹ ብሕክምና ወይ ከዓኒ ኩለን ትካላት ጥዕና ኣብ ግዜ ጥንሲ ንዝኾነ ትኹን ኣደ ስጋ መወዳእታ ሕርሲ ኣይረን ክትወስድ ከም ዘለዋ፣ ዋሕዲ ደም ሃለዋ ኣይሃለዋ ብዘየገድስ፣ ከም ኩነታቱ ዝበሃል የለን። ኩለን ነፍሰ ጾራት ኣይረን ክወስዳ ከም ዘለወን። ደረጃ ክፈላለ ይኽእል እዩ። እተን ኣዝየን ውሕድ ዝበለ ወይ ከዓ ናይቲ ናተን ሂሞግሎቢን ትሕት ዝበለ ተኾይኑ ክልተ ዝወስዳ ኣለዋ። ከምኡ ተኾይኑ እውን ከም ንቡር ዝኾነ ትኹን ነፍሰ ጾር ኣይረን ወርሓዊ እንዳወሰደት ስጋብ ሕርሲ፣ ሓሪሳ እውን ድሕሪ ሕርሲ ን2 ወርሒ ዝኣክል ኣይረን ክትወስድ ከም ዘለዋ፣ ኣይረን ፎሊክ ኣሲድ ክትወስድ ከም ዘለዋ። እዚ ንሕና ንመክር ማለት እዩ። ጽቡቕ። ንሱ ጥራሕ ኣይኮነ ግን ኣብዚኣ እቲ ሕብረተሰብ ክገብሮ ዘለዎ እቲ ኣይሮን ብግቡእ ክወስዶ ከም ዘለዎ። ምናልባሽ ዕግርግር ኢልኒ፣ ተምላስ ገይርለይ ኢልካ ኣብ መንጎ ምቁራፅን ፀሊኤ ኢልካ ምግባር እዚ የቃፅለን፣ ኣይግባእን፣ የቃፅለን ኢልካ። እዋ። እዚ ኣገባብ ኣብቲ ኣወሳስዳ ሜላ ክትገብር ኣለዋ። ምናልባሽ እሳ ኣብ እዋን ድቃስ ክትወስዶ ትኽእል። ምናልባት ምኽንያቱ እቲ ኣይሮን እናወሰደት ከላ ድንን ኢላ ክትሰርሕን ካልእን ገለ ገለ ናይ ቀሓርን ናይ ካልእን ከስዕበላ ስለ ዝኽእል ንኽርሳዕ ኣብቲ እዋን ድቃስ ትድቅሰሉ እውን ክትወስዶ ትኽእል እያ ማለት እዩ። ጽቡቕ፣ ሓራይ እሺ። ቴሌፎን ኣለና። ሄሎ፣ መርሓባ፣ ዶክተራት ኣብ ስቱድዮ። መርሓባ። ሄሎ፣ ሄሎ። ንሰማዓኪ ሄሎ፣ ስሌማን። መርሓባ። ከመይ ውዒልኩም? ሰላም፣ ድሓን ዶ ውዒልኪ? በቃ፣ ኣነ ክሓቶ ደልየ ዘለኹ ሲ። እወ፣ እታ ቴሌቪዥን ኣትሕት ኣብልያ፣ ጽቡቕ ንሰምዓኪ ኣለና እንዲና። በቲ ቴሌፎን ክትሰምዕና ስለ ትኽእሊ፣ ኣትሕት ኣብልያ እታ ቴሌቪዥን። እሺ፣ ቀጽሊ። ኣረ፣ ቀጽሊ። ሕጂ ክሓቶ ደልየ ዘለኹ ሲ፣ ናይ ጥንስን ሕርስን የብለይን ሕጂ፣ ኣብዚ ሕጂ እዋን ማለት እዩ። ቁሩብ ግን ብዛዕባ እቲኣ ፈሳሲ ትበሃል ሲ፣ ክልተ ቆልዑት እንደ ወሊደ። እወ። እወ፣ ሰምዓኪ ኣለኹ። ኣብታ ናይ ተቐዳመይቲ ቆልዓ ወላ ሓንቲ ሽግር ኣይነበረንን። ድሕሪ እዚ ካልኣይ ቆልዓ ምውላደይ ግን ትፈሳስስ ብብዝሒ በዚሕኒ። እዋ፣ ቀጽሊ። እወ፣ ሕጂ ትፈሳሲ ከዓኒ በቃ ሽታ ኣለዎ ማለት እዩ። ካብ ጻዕዳ ሓሊፉስ ናብ ብጫ ከይዱ፣ ሕክምና እውን ከይደ፣ ናይ ረኽስታት ገለ ሂቦምኒ፣ ግን ወላ ሓንቲ ይጠቐመንን። ፈሳሲ ከም ዘለዎ ይበዝሕ ከማን ኣሎ ዝያዳ ማለት እዩ። ኣረ፣ ኣረ፣ ወዲእኪ ዲኺ? ካብ ምንታይ ይኸውን ኢለ ክሓትት ደልየ። ድሕሪ ሕርሲ ኣብ ክንደይ ማለት እዩ? ድሕሪ ምሕራስኪ መዓስ እቲ ረኽሲ ጀሚሩ? በቃ ድሕሪ ምሕራሰይ በቃ ድሕሪኡ በቃ ድሕሪ እቲ ሕርሲ ኣረ። ዳርጋ 3 4 ዓመት ገይሩ ኣሎ ማለት እዩ ምሳይ። ኦኬ። ኣረ። ኣረ፣ ትምልሰልና። እዋ፣ ሕጂ ከምዛ ኣቐዲምና ዝበልና ሕማቕ ሽታ ዘሎ ፈሳሲ ድሕሪ ሕርሲ ከም ሓደገኛ ምልክት፣ ምስኡ እውን ከብዲ፣ ኣብ ኣፍ ከብዲ፣ ኣብ ታሕተዋይ ከብዲ ቃንዛ እንተ ደኣ ሃልዩ፣ ረስኒ እንተ ሃልዩ፣ እዚ ሓደገኛ ምልክት ድሕሪ ሕርሲ ንብል ኣለና። ሕጂ ብመሰረት ኣቕሪባ ዘሎ ድሕሪ ሕርሲ ጀሚራ እያ ትብል ኣላ። እሞ መድሃኒት ወሲደ እውን ኣይሓደገንን ትብል ኣላ። እዚ ብቐጥታ ከምዚ ኢላቶ ዘላ ናይ ረኽሲ ምልክት እንድዩ፣ ግን ካልእ ጸገማት ክህሉ ስለ ዝኽእል ናይ ረኽሲ ወሲደ ምምሕያሽ ኣይገበርኩን፣ ከምኡ ኢሉ እውን ግዜ ወስድ ኣሎ፣ ነዊሕ እዋናት ምሳይ ይቐጽል ኣሎ ትብል ኣላ። ኣነ እቲ ዝመኽራ ብዝከኣል መጠን ኣብቶም ሰብ ሞያ እቲ ረኽሲ ካልእ ጠንቅታት፣ ካልእ ሳዕቤናት እውን ክህልዎ ስለ ዝኽእል ብዝያዳ ኣስፊሓ እንተተራእየት ይመክር። እምበር ልክዕ ድሕሪ ሕርሲ ረኽሲ ይረኣዩ። እቲ ረኽሲ ከዓኒ ከም ዝበልናዮ ቀልጢፍካ እንተ ደኣኒ እቲ ግቡእ መድሃኒት ተወሲዱ ቀልጢፉ እዩ ዘቋርጸን ኣብ ዝበዝሓ። እዚ ግን ንነዊሕ እዋን ናይ ረኽሲ ወሲደ ምምሕያሽ ኣብዩ ትብል እንተ ደኣ ሃልያ በዚ ትብሎ ዘላ ካልእ ጸገማትን ወይ እውን እቲ መድሃኒት ክቕየረላ ስለ ዝኽእል ዝያዳ ምስቲ ናይ ካልእ መርመራታት ዝግበር ናይ ላቦራቶሪ ድዩ ናይ ካልቸር ዝብልዎ ድዩ ክስተያት ምስኡ ተኣሳሲሩ እቶም ሞያውያን ዓበይቲ ክኢላታት እዚ እውን ክገልጾ ይኽእሉ ማለት እዩ። ጽቡቕ። እንተኸደት ሓሽ ይብል ኣነ መኽራ። ኣራይ፣ ቴሌፎን ኣለና። ሄሎ፣ መርሓባ። ሄሎ። ሰላም። ከመይ ውዒልኩም? ድሓን ዶ ውዒልኪ? ክሓተሉ ዘለኹ ዓመት ገብር ጥንሲ ከይዱኒ ነይሩ ናይ 6 ወርሒ። እዚ ተፀሪገ ገለ እንደ ሕጂ ሰዓት እዚ ከዓ ናይ 3 ወርሒ ጥንሲ ኣለን። ሕጂ ብዙሕ ቃንዛ ከዓ ስማዓኒ ቅርጠት ገለ መለ ሕጂ ዝኾነ ፀገም ከምፅእ ክእል ዶ? ትከታተሊ ኣለኺ ዲኺ ሕክምና? እወ፣ ከይደ ነይረ ተራእየስ ደጋዊ ጥንሲ ኣጋጢሙ ከሎ ግን ዝኾነ ምንቅስቃስ ኣይትግበሪ ኢሎምኒ ነይሮም። ኦኬ። እወ፣ ጽቡቕ። ፅቡቅ፣ መልሰልኪ። እዋ። ሕጂ፣ እቲ ጥንሲ፣ ጀሚሩ ፅቡቅ ክኸይድ ኣሎ እያ ትብል ዘላ። እዋ፣ 3 ሕጂ፣ ወርሒ። እዋ፣ 3 ወርሒ ገይሩ ኣሎ። ዝያዳ ከዓ ሕጂ እሳ እንዳተኸታተለት እቲ ኩነታት ናታ ብዝያዳ ኣብ ሕክምና እንዳተኸታተለት እቲ ዕሸል ይዓቢ ዘሎ እንታይ ኣሎ ኩነታቱ ዝያዳ ብቐፃሊ ምክትታል ከድልያ እዩ ማለት እዩ። ምናልባሽ ቅድሚ ሕጂ ተነፂልዋ እዩ ነይሩ ምሽ? እዋ፣ እዋ። እዋ፣ ተነፂልዋ ቅድሚ ሓደ ነይሩ። ዓመት ጥንሲ። እዋ፣ ተነፂልዋ ነይሩ። ሕጂ ሓንሳእ ተነፂሉ ካልኣይ ግዜ ይነፀል ማለት ኣይኮነን። እሳ ብግቡእ በቲ ሓኪም ዝመኽሮ ምኽርታት እንዳወሰደት በቲ ዕለት ተዋሂብዋ ዘሎ መዓስ ክትምለስ ከም ዘለዋ እናተኸታተለት ትምፃእ። ዝኾነ ይኹን ገለ ገለ ምንቅስቃስ ኣብቲ ናይ ዕሸል ምስ ዘቋርፅ ወይ ካልእ ነገር ዘይንቡር ነገር ምስ ዝስማዕ ግን ቀልጢፋ ኣብ ሕክምና መፅያ ዝያዳ፣ ክትወከስ እውን የድሊ ማለት እዩ። እምበር ሓንሳእ ከይዱ ወይ ከዓ ሓንሳእ ሽግር ኣጋጢሙ ኩሉ ግዜ ክጋጥም ማለት ኣይኮነን። ስለዚ እሳ ክትስዕቦ ኣለዋ። እቲ ምክትታል ዝኾነ ይኹን ዘይንቡር ነገር እንተ ኣጋጢማ ቀልጢፋ ኣብ ሕክምና ክትመፅእ ይመኽራ ማለት እዩ። እዋ። ብዙሕ ኣይትንቀሳቐሲ፣ የዕርፍ እውን እዋ፣ ኢሎማ እዮም። የዕርፍ። እዋ። ሕጂ፣ ኣብዛ ጉዳይ ናይ ምድንጓይ ኣብኣ ክንመፅእ። እዋ። ሞት ኣዴታት፣ ክበዝሓሉ ዝኽእል እንታይ እዩ? ሕጂ እቲ ጠንቂ ሞት ኣደ ርኢና ኣለና። ኩለን ሓሙሽተን ጠቒስናየን። እቲ ጠንቂ ቀንዲ እዚ ኮይኑ ንዕኡ ነቲ ሞት ኣደ ከብዝሖ ዝኽእል ከዓኒ ኣሎ። እዚ ከዓ እንታይ እዩ? ምድንጓያት። ዝተፈላለየ ዓይነት ምድንጓያት። ቀዳማይ ምድንጓይ እንታይ እዩ? ኣብ ገዛ ሓንቲ ኣደ ንኣብነት ንበር ሕርሲ ጀሚርዋ። እቲ ሕርሲ ጀሚሩ እንተ ደኣነ ኣብ ገዛ ነዊሕ ፀኒሓ ቀሪባ እያ፣ ክትሓርስ እያ፣ ደሓን ግዜ ሃብ፣ መንገዲ ይፀርግ ኣሎ ተባሂሉ ነዊሕ ስራሕ ፀኒሑ። ድሕሪኡ ግን እዛ ኣደ እዚኣ እንዳተዳኸመት፣ እንዳተዳኸመት፣ እንዳተዳኸመት ኣብ ሽግር ትኣቱ። ብድሕሪኡ ሓይላ ደኺሙ፣ ወላዕላ ኢላ ኣብ ሕማቅ ኩነታት ምስ ወደቐት ሰበይቲ ቆልዓ ትኸደኒላ፣ ጓለይ ትኸደላ፣ ንዑ በጃኻትኩም ኢልካ ክፅዋዕ እዩ ሰብ። እቲ ዝፅዋዕ ሰብ ከ ካበይ እዩ? ካብ ከባቢ፣ ካብ ርሑቕ ቦታ ገለ ሰብ ኣኻኺብካ ምድንጓይ ኣብ ቀዳማይ ኣብ ገዛ ይፍፀም ኣሎ ማለት እዩ። ብድሕሪኡ ፀይሮማ ናብ ሕክምና ክኸዱ ዝወስድ ግዜ እዋ። ንርኣዮ፣ ካልኣይ ምድንጓይ። ሳልሳይ ምድንጓይ እዛ ሰብ እዚኣ ኣብ ሕክምና ኣትያ ኣላ። ሓኪም እቲ በዓል ሞያ ጥዕና ኣብ ዘሎ እውን ክርኢ እዩ። ርእዩ ኩነታት ርእዩ ካብ ዓቕሚ ንላዕሊ ክትኮን ትኽእል እያ። እዚ ኣብ ሕክምና መጥባሕቲ ክግበር እዩ፣ ኣነ ካብ ዓቕሚ ንላዕሊ እዩ፣ ስለዚ ኢሉ ሪፈር ክብላ እዩ። ስለዚ እዚ ምድንጓይ ቀዳማይ ምድንጓይ፣ እዚ ካልኣይ ምድንጓይ፣ ብድሕሪኡ ዝስዕብ ንሪፈር ዝወስድ ሓንቲ ደቂቕ ነደ፣ ውስናት ደቂቕ ነደ ወሰንቲ እየን ኣብ ህይወታ። ስጋዕ ሞት ከብፅሓ ስለ ዝኽእል እሱ ስለ ዝኾነ እዩ ሕጂ እቲ ምድንጓያት ነቲ ሞት፣ ነቲ ጠንቂ ሞት ብዓብዪ ኣሎ፣ ንዑ ከዓ ነቲ ሞት ከዓ ከብዝሖ ዝኽእል እዚ ምድንጓያት እዚ እዩ። እዚ ብዝተኻእለ መጠን ክውገድ ክኽእል ኣለዎ። ንዕኡ ንምውጋድ እንታይ ክግበር ኣለዎ ዝብል ፅኒሕና ክንምለሶ ኢና። ቴሌፎን ስለ ዘለና ኣብኣ ንኣቱ። ሄሎ፣ መርሓባ። ሃሎ፣ ዶክተራት ኣብ ስቱድዮ። ሄሎ። ሰላም። ኣነ ክሓቶ ደልየ ዘለኹ ሲ፣ ቅድሚ 3 ወርሒ መድመይቲ ኣጋጢሙኒ ነይሩ። ሕጂ፣ ግቡእ ሕክምና ገይረ ገለ ኣብዚ ሰዓት እዚ ሓውየ ኣለኹ። ሕጂስ፣ ጥንሲ ንምንታይ ደንጊ ኢለ ክሓቶ እየ ደልየ። ቅድሚ 3 ወርሒ እየ ዝዛረብ ዘለኹ። ብድሕሪኡ ሕክምና ተኸታቲለ ገለ እግዚኣብሔር ይመስገን ጽቡቕ ኣለኹ። ንምንታይ ጥንሲ ደንጊ? ሕጽርቲ ድያ ትሓቶ? ቅድሚ 3 ወርሒ ክትብል ከላ ሕጂ ጥንሲ ነይርዋ ድዩ? ቅድሚ 3 ወርሒ ናይ ግዜ ድያ ትገልጽ ዘላ? ቅድሚ 3 ወርሒ። ኣለኺ ዲኺ ወፂኺ? ግቡእ ሕክምና ገይረ ገለ ገለ ወዲአ እየ። እዋ። እዋ፣ ይቆራረጽ ኣሎ። ቁሩብ ኣይንሰምዓክን ኣለና። እስከ ኣነጽር ኣብልያ። ተንቀሳቐሱ እሞ ካብቲ ዘለኺ እታ ሕቶኺ ነጽርያ። ይቆራረጽ ኣሎ፣ ኣይንሰምዓክን ኣለና። ኣረ። ኣረ፣ እስከ ሕጂ ድገምያ እታ ሕቶኺ። እቲ ከይድኒ ነይሩ፣ መድመይቲ ኣጋጢምኒ ማለት እዩ። ተሃኪመ ጽቡቕ ኣለኹ ኣብዚ ሕጂ ሰዓት። ሕጂ 3 ወርሒ ዘለኹ ማለት እዩ፣ ካልእ ከም ከረኒ። ሁኔታ ከለኹ ስለምንታይ? ዋ። ጽቡቕ ኣይንሰምዓክን ኣለና፣ ንጹርነት የብሉን እቲ ሒዝክዮ ዘለኺ ቴሌፎን መስለኒ። ኣይሰምዓና ኣለና። ይቕሬታ። ኣራይ፣ እታ ምድንጓይ ንምውጋድ ምስ መሻርኽቲ ኮንካ እንታይ ክግበር ይከኣል? ምኽንያቱ ከምዚ ክትብሎ ዝጸናሕካ እቲ ምድንጓያት ዝፈጥሮ ጸገም መወዳእትኡ ሞት ኣደ እዩ። ኣዎ። እንታይ ክግበር ዘለዎ ነዚ ሕጂ፣ ንምውጋድ? እዚ ምድንጓይ ሓደ ካብቲ ሞት ዘብዝሕ ምዃኑ ገሊጽና ኣለና ምሽ? ሕጂ ምስ መሻርኽቲ ኣለውና ንዓና። መሻርኽቲ ኣካላት በይኑ ኣይኮነን ሚኒስትሪ ጥዕና፣ ነዚ ኩሉ ዓወታት ረኺቦ ዘሎ ኣብ ክንክን ቅድሚ ሕርሲ፣ ኣብ ትካል ጥዕና ምሕራስ ቁፅሪ ምውሳኽ፣ ሞት ኣደ ብዓብኡ ምንካይ፣ እዝን ካልእን ምኽንሻብ ደቂ ኣንስትዮ ብፍላይ ኣብ ዞባ ዓንሰባ፣ ከምኡ መሰልቲ ኩሉ እዚታት ብመን እዩ ዓወት ተረኺቡ ዘሎ? እዚ ኩሉ ዓወታት ረኺብና ዘለና መሻርክቲ ኣብ ጎንና ኣለዉ። እዞም መሻርክቲ ንብሎም መን እዮም? ምምሕዳር ካብ ዝለዓለ ስጋብ ታሕቲ፣ ስጋብ እቲ ምምሕዳር ከባቢ፣ ከምኡ እውን ሃማደኤ ካብ ላዕሊ ስጋብ ታሕቲ፣ ግንባር ካብ ላዕሊ ስጋብ ታሕቲ፣ ዕዮን ሰብኣዊ ድሕነትን ካብ ላዕሊ ስጋብ ታሕቲ፣ ከምኡ መራሕቲ ሃይማኖት፣ ምስዚኦም መሻርክቲ ብምግባር ምስቲ ሕብረተሰብ ወዲብካ ጠርኒፍካ ኣብ ምውጣን፣ ኣብ ምትግባር፣ ኣብ ምግምጋም ናይቲ ስራሕ ብዙሕ ንጥፈታት እዩ ዝካየድ ዘሎ። ሓደ ካብኡ እዚ መፀበይ ሓራሳት እዩ። እዚ መፀበይ ሓራሳት እዚ ሕጂ ዓብ ኣገዳስነት ኣለዎ። ነቲ ምድንጓያት እቲ ንምንካይ እዩ። ብፍላይ ኣብ ርሑቕ ገጠር፣ ብከተማ ኣይኮና ንሪኦ፣ ኣስፊሕና ኣብ ገጠር እሞ ንኸይድ፣ ጭው ዝበለ በረኻታት፣ ፅርግያ ዘይብሉ፣ ርሓቂ ዘሎ እንተ ደኣ ርኢና፣ ኣገዳስነት ናይዚ መፀበይ ሓራሳት ብጣዕሚ ዓብ ኣገዳስነት ኣለዎ። ነቲ ምድንጓይ ንምንካይ ማለት እዩ። እወ። እዛ ደሊኣ ኣቐዲማ ኣብዚ መፀበይ ሓራሳት ሰለስተ ቅነ ክተርፎ ከሎ ድዩ፣ ወርሒ ክተርፎ ከሎ ድዩ፣ ከም ኩነታት ተኣመፅያ፣ እዚ ምድንጓይ ኣብ ገዛ ድዩ፣ ኣብ መንገዲ ድዩ ይቋረፅ። ፅቡቅ። ስለዚ ነቲ ዘጋጥም ምቕዳድ ማህፀን፣ ፊስቱላ፣ ሞት ናይቲ ቆልዓ፣ ብዓብኡ ሞት ናይታ ኣደ ይንኪ ማለት እዩ። ፅቡቅ። እዚ ኣገዳስነት ናይ መፀበይ ሓራሳት ብጣዕሚ ፅቡቅ ኣሎ። በዚ ኣጋጣሚ ሕጂ ኣነ ክገልፆ ዝደሊ ምስራሕ ጥራይ ኣይኮነን። ገዛ ዝተሰሪሑ ኣሎ፣ ብዙሕ እውን ንጥቀመሉ ኣለና። ኣብ ተጠቃምነቱ ግን ዝያዳ እቲ ሕብረተሰብ ነዚ ጥቕሚ እዚ ፈሊጡ ክጥቀመሉ ከም ዘለዎ ፅቡቅ። እዚ ኣዚና እቲ ንለዋቦ ሓደ ክስተያት እዩ። ኣብ መፀበይ ምፅናሕ ሰብ ውሕስነት እወ፣ ኣለዎ። ሓራይ ውሕስነት ቴሌፎን ኣለዎ። ኣለና። ሄሎ፣ መርሓባ። ዶክተራት ኣብ ስቱድዮ። ሄሎ። ሄሎ። መርሓባ። መርሓባ፣ ከመይ ውዒልኩም? ድሓን ዶ ውዒልኪ? ቀጽሊ። ሄሎ። ወፂኣ ኣላ መስመር? ወፂኣ ኣላ። ወፂኣ ኣላ። ኣረ። ከምዚ ክትጠቕሶ ዝጸናሕካ ሕጂ ኣብ መጸበዪ ሓራሳት፣ ምስ ከም ኩነታትካ ምስ ራሕቂ ቦታ ብፍላይ እቲ ኣብ ርሑቕ ገጠራት ዘሎ፣ ኣብ ብዙሕ ቦታታት መጸበዪ ሓራሳት ኣሎ። ኣብኡ መጺኻ ከዓ ክሳብ እታ መዓልቲ ሕርስኻ ምክትታል፣ እዚ ነቲ ሓደ ካብቲ ሞት ናይ ኣዴታት ዝንክዮ ኢልና ማለት እዩ። ኣራይ፣ ቴሌፎን ኣለና። ሄሎ። ኣራይ፣ ወፂኣ ኣላ እታ መስመር እውን ሕጂ። ኣብ ከምዚ ዓይነት ኩነታት፣ ምስ መሻርክቲ ኩሎም ጠቒስካዮም ምምሕዳራት፣ ግንባር፣ ካልኦት መሻርክቲ ሃማደኤ። ኣሎ፣ ሃማደኤ፣ ኩሎም ሰብኣዊ ማሕበራት ድሕነት ብሓፂሩ፣ መራሕቲ ሃይማኖት። መራሕቲ ሃይማኖት ኣለዉ ኢልና። እወ። ሕጂ እሶም ኣብ ቦትኦም እናሃልዩ እቲ ተሳታፍነት፣ ቴሌፎን ኣለና። ሄሎ፣ ሓራይ፣ ሄሎ። ሄሎ፣ ዶክተራት ኣብ ስቱድዮ? እዋ፣ ቀጽል፣ ንሰምዓካ ኣለና። ኣረ፣ ኣብ ምቹእ ቦታ የለኻን፣ ቴሌፎን ጽቡቕ የለን። ተሳታፍነት ናይ ደቂ ተባዕትዮ ኣብ ድሕነት ኣደ እንታይ ክኸውን ኣለዎ ትብል? ሕጂ ልክዕ ነታ ኣደ ጥራይ ዝምልከት ኣይኮነን። ብዓብኡ እውን ነቲ ወዲ ተባዕታይ፣ ብፍላይ በዓል ቤት ኣገዳሲ እዩ። እቲ ዝወሃባ ምኽሪ ከም ዝበልናዮ፣ ክንክን ነብሰ ጡር ክትገብር ከም ዘለዋ ብስሩዕ ክትገብር ከላ ምስኣ ክኸይድ ኣለዎ። ምኽንያቱ እቲ ኣብኡ ዝወሃብ ምኽርታትን እቲ ኣብኡ ዝግበር፣ ክትገብሮ ዘለዋን ከይትገብሮ ዘለዋን እሱ ክሰምዖ ኣለዎ፣ ክሳተፎ ኣለዎ፣ ንዑ ክማቐል ኣለዎ። እሳ ክትርስዖ ትኽእል እያ። ዝተባህለ ነገራት ብዙሕ ነገር ክትዝክሮ ይትኽእል። ንኣብነት እቶም ሓደገኛ ምልክታት ክኸውን ይኽእል፣ ኣብ ኣመጋግባኣ ክኸውን ይኽእል፣ ካልእ እውን ድሕሪ ሕርሲ መከላኸሊ ጥንሲ ክውሰድ ኣለዎ ንድሕነት ንዓኣ ተባሂሉ። ንሕና እዚ መከላኸሊ ጥንሲ ክንብል ከለና ንኣብነት ንቆልዓ ንምፍንታት ኣብ 2 ዓመት፣ ኣብ 2 ዓመት ንክትወልድ ተባሂሉ እንተዘይኮይኑ ደረት ናይቲ ጥንሲ ወይ ከዓ ክንዲ ውለዲ ክንዲ ኣይትውለዲ ንማለት ኣይኮነን። ግን ኣብዚ ክንሪኦ ከለና ሕጂ፣ ተሳታፍነት ናይ ደቂ ተባዕትዮ እንተዘርእና እዛ ኣደ እዚኣ እዚ ኩሉ ዓይነት ምኽርታት ከም ዝበልናዮ መርመራ ናይ ኤች ኣይ ቪ፣ ድሕሪ 2 ዓመት ክትወልድ ኣለክ መከላኸሊ ጥንሲ ክትብል ከላ፣ እቲ ሰብኣይ እንድሕር ዘይተሳቲፍዎ ተሳታፍነት ምስኣ እንተ ደኣ እዚ ምኽሪ ዘይሰምዖ ኮይኑ ብኣሉታ ክርድኦ ይኽእል። ኣብ ገለ ገለ እዚ ብግብሪ ይረአዩ። መከላኸሊ ሕጂ ን2 ዓመት ክወስዳ ዝሓሰባ በዓል ቤተን ንምንታይ ኢልክዮ ኢልካ ብኣሉታ ዝረአ እውን ኣይተሳእነን። እዚ ስለ ዝኾነ ንመን ረብሓ ተባሂሉ ብኣወንታ ርእዩ ንድሕነት ናይታ ኣደ ምዃኑ ፈሊጡ እሱ ክቕበሎ ኣለዎ። እሱ ጥራይ ኣይኮነን፣ ኣቐዲመ ገሊፀ እየ። ምርመራ HIV ክትገብር ንበዓል ቤታ ኣብ ዘይነግራሉ እውን ኣይቅበልዎን እዮም። ብዙሓት ኣለዉ። እሱ ስለ ዝኾነ እዩ ከዓ ንኣብነት ተሪእና ኣብ ዞባ ዓንሰባ ኣብ ናይ 2017 እቲ ጸብጻብ ከም ዝሕብሮ ኣብ ናይ HIV ምርመራ ዝገበራ ነፍሰ ጡራት 13,620 ክኾና ከለዋ ካብተን ኩለን ንመርመራ ዝመጻ 99 መፅአን ኣዴታት። ኣብ ደቂ ተባዕትዮ 99 ሚእታዊት መፅአን። 99 ካብተን ነፍሰ ጡር መርመራታት ክገብራ ነቲ ናይ ጥንስን ሕርስን መርመራ ክገብራ ዝመጻ ኣብዘን 99 HIV መርመራ ገይረን ማለት እዩ። ካብአን ምስ በዓል ቤተን ዝመጻ እንተሪእና ግን 257። ብሚእታዊት ክትሪኦ ከለካ ምስ ሰብኡተን ዝመጻ ሕጂ 1.9። እዚ መርመራ እዚ ሕጂ ብቑዕ ድዩ እኹል ድዩ ምሉእ ድዩ እንተ ደኣ ኢልና በይና መርመራ ተገይርላ ደሓን ኢኺ ካብ HIV ነፃ ኢኺ ማለት ምሉእነት የብሉ። እሱ ክህልዎ ይኽእል ከይህልዎ ይኽእል። ስለዚ ንድሕነት ናይታ ስድራ ክብል ምግባር ጥዕይቲ ስድራ ቤት ንምቋም እቲ በዓል ቤት ክሳተፍ ኣለዎ። ሕጂ ብመሰረት ዘምፃእካያ ሕቶ ተሳታፍነት ደቂ ተባዕትዮ ኣብ ድሕነት ኣደ ከመይ ኣሎ እንታይ ኢልና ብዙሕ ስራሕ የድልየና ኣሎ። ከምዚ ኣቐዲማ እታ ሰብ ተሳታፊ ዝበለቶ ኣብቲ ኣኼባ ዝበልና ንሳቶም ክመሃሩ ኣለዎም ኢላ ሓቂ እዩ። ልክዕ ብማዕረ ነተን ኣዴታት ንምህሮ ዘለና እሶም ተኣ ተማሂሮም እቲ ጥቕሚ ኣረሓቂቕካ ምውላድ፣ እቲ ኣመጋግባ ነታ ኣደ እንታይ የድልያ፣ እንታይ ክንክን ክገብረላ። ወዲ ተባዕታይ እኮ ኣብታ ነፍሰ ጾር ወሳኒ ተራ ኣለዎ። ምኽንያቱ እቲ ቁጠባ ኣብ ኢዱ እዩ ዘሎ። ክህባ እንተ ኮይኑ ኣነ ብወገነይ እንታይ ክገብረልኪ ኣለኒ፣ እንታይ ክገብር ኣለኒ ኢሉ ንሓኪም ክውከስ ግባእ ንድሕነታ ክብል። እቲ ቁጠባ ስጋዕ ኣብ ኢዱ ዘሎ ወይ እዚ ግበር እዚ ኣይትግበር ስጋዕ ዘላ እዚኣ ክሳያት እቲ ተሳታፍነት እውን ከምኡ ክቕፅል ማለት እዩ። ስለዚ ንድሕነት ኣደ ክብል ወዲ ተባዕታይ ተራ ናይ ወዲ ተባዕታይ ኣብ ድሕነት ኣደ ክዓዝዝ ኣለዎ። ኣሎ የለን ማለት ኣይኮነን፣ ግን ኣዝዩ ከምቲ ዝድለ ኣይኮነን። ተራና ክንፃወት ይግባእ እየ ዝብል። ሕጂ ጽቡቕ። ንኣብነት ሕጂ ምስኣ ክገልፀልካ እንተሪኢኻ ሓደ ወዲ ተባዕታይ ኣብቲ ኣካላውን ስነ ኣእምራውን ናይታ ኣደ ዓቢ ጽልዋ ኣለዎ። እንተ ደኣኒ ብኣካል እሳ ንዓ ደቀቕቲ ነገራት ደቀቕቲ መሲሎም ግን ተደጋጋሚ ስራሕ ከድክማ ይኽእል። እሱ እንተ ደኣ ኣብ ማይ ውራድ ኣብ ዕንጨይቲ ኣብ ካልእ ነገራት ንዓ ከድክማ ዝኽእል ሓጊዝዋ ኣካላዊ ቅሳነትን ዕረፍትን ህባ ኣሎ። እንተ ደኣኒ እንታይ ጎዲልኪ እንታይ ኣሎ ኣነ ብወገነይ ክገብረልኪ ዘለኒ እንታይ እዩ እዚ ከም ዘይትገብሪ ንዕናይ እንዳ ሕክምና ክወስደኪ እንታይ ነገር ዝሰማዓኪ ኣሎ ኢሉ እንተ ደኣ ምስኣ ዝሳተፍ ኣሎ እዚ እውን ስነ ኣእምራዊ ነቲ ኣብ ሓንጎላ ብስነ ኣእምሮ ጽቡቕ ብፖዘቲቭ ንዓ እውን ሓገዝ እዩ። እዚ ስለ ዝኾነ እዚ ክልቲኡ ተደሚሩ ኣብቲ ናይቲ ድሕነት ኣደን ኣብቲ ናይቲ ቆልዓ እውን ብኣወንታ ወይ ከዓኒ ብጽቡቕ ነቲ ጥዕና እውን ሓገዝ ስለ ዝኾነ እቲ ተሳታፍነት ናይ ወዲ ተባዕታይ ኣዝዩ ኣገዳሲ እዩ ማለት እዩ። ጽቡቕ። ድሕነት ኣደ ማለት ድሕነት ሕብረተሰብ እዩ። እታ ናይ መወዳእታ ናይዚ መደብና ቴማ እያ ማለት እዩ። ነዚ መልኪትካ መዕጸዊ ክትገብረልና 2 ደቂቕ እየን ተሪፈናና ዘለዋ። ሕጂ ኣነ ክገልጻ ኣቐዲመ ምናልባሽ ክገልጻ ዝሓሰብኩ እንታይ እዩ እቲ ኣቐዲምና ምሽ በዓል ሞያ እንታይ ክገብር ኣለዎ ተራ ኢልና ስድራ ቤት እታ ኣደ ንባዕላ እንታይ ክትገብር ኣለዋ ኢልና ሕብረተሰብ። ሕብረተሰብ ኣብ ድሕነት ኣደ ዓቢ ተራ ኣለዎ። ዓቢ ተራ ኣለዎ። ሕብረተሰብ ግን ዝመርሖ የደሊ። እሱ ስለ ዝኾነ እዩ ከዓኒ ምስ መሻርኽቲ ኣካላት ከምዞም ዘዞም ክንጠቕሶም ዝጸናሕና ንህዝቢ ወዲቦም ኣብ ጽርግያ ምስራሕ ንጥኑሳት ዝኾኑ መንገዲ ምእላይ እሱ ጥራሕ ኣይኮነ እውን ኣብ ርሑቕ ቦታታት ናይ ክንክን ነፍሰ ጾራት ክትከደሉ እዋን ምስ ክታበት ኣተኣሳሲርካ ትኸደሉ ብሰንኪ ናይ ጽርግያ ዘይምትዕራይ ብዙሕ ጸገም ክፍጠር ይኽእል። እዚ ምስ ሕብረተሰብ ምስ መሻርኽትና እውን ብዙሕ ነገር ዝስራሕ እንድዩ፣ ብዙሕ እውን ዝተርፈና ነገር ኣሎ። ካልእ ኣብ ንኣብነት ገለገለ ጽጉማት ኣለዋ ነፍሰ ጾራት ኣብ ግዜ ሕርሲ ሳንቲም ዘይብለን ኣብ ከምዚ ኩነታት እውን እቲ ሕብረተሰብ ምስቶም መሻርኽቲ ዝሃብዎም መደባት ነቲ ህዝቢ ዝኸውን ወይ ከዓ ነታ ትሓርስ ወይ ከዓ እታ ኣደ ንብላ ዘለና ገለ ገለ ገንዘብ ክቁጥብ ከዋህልል ይግባእ። ምክንያቱ ንሽጉራት ኣዴታት ንምሕጋዝ፣ ንመጓዓዝያ ዝኾኑ ካልእ ነገራት፣ እዚ እውን ምስቶም መሻርክቲ ሓደ ክንሰርሓሉ ዘለና፣ ዓቢ ክንደፍኣሉ ዘለና እዩ። ስለዚ ኣነ እንታይ ዝብል፣ ምስ መሻርክትና ንብሎም ብዙሕ ሰሪሕና ኢና። ኣብ ምኽንሻብ ደቂ ኣንስትዮ ብዙሕ ተራ ተፃዊቱ፣ እዚ ንብሎ ዘለና ናይ መፀበያ ሓራሳት፣ ከምኡ እውን ኣብ ጎስጓስ፣ ኣብ ካልእ ነገራት ብዙሕ ነገራት ተሰሪሑ እዩ። እንተኾነ ግን ነቲ ዘሎ ኣወንታዊ ወይ ከዓ ነቲ ዘሎ ዓወታት ዓቂብና ብዙሕ ዝተርፈና ነገራት ስለ ዘሎ ንኹንኡ ከነማዕዱ ኣነ ይላቦ ማለት እዩ። ምክንያቱ ገና ንባጋገስ ኢና ዘለና። ኣብ መርዓት ትሕቲ ዕድመ ሓደ ኣካል ናይ ድሕነት ኣደ እዩ። ምኽንሻብ ደቂ ኣንስትዮ ሓደ ኣካል ናይ ድሕነት ኣደ እዩ። እዚ እውን ብዙሕ ስራሕ ዝፅበየና ስለ ዘሎ ንኹንኡ ከነማዕዱ ነቲ ዘሎ ዓቂብና። ዓዊትና ዘለና ዓቂብና ንድሕነት ኣደ ክንብል ኩልና ኢድን ጓንትን ኮይና ክንሰርሕ ይላቦ ማለት እዩ። ኣራይ። ንሕና እውን ብወገና ኣብቲ ተካይድዎ ስራሓት ዓወትን ኣሳልጦን ንምነየልኩም። ኣዚና ነመስግነካ ነርስ ተኽለ ተስፋ ማርያም ስለቲ ዝሃብካና መብርሂ። ብስም ተኸታተልቲ ዶክተራት ኣብ ስቱድዮ የመስግነካ። የቐንየልና። የቐንየልና ሽለማን። ዝኸበርኩም ተኸታተልቲ መደብና፣ ንሎሚ ዳሊናዮ ዝነበርና ዶክተራት ኣብ ስቱድዮ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ዛዕባ ክሳብ ንራኸብ ደሓን ቀንዩ።